سلام تخطات نايس channel كما يكنيكم كما يتخونوا سناي كتكونوا ناي وتر مني وتيو لومي أبز معبول عالم ننبر بحفش أدما أب سدات ننبر كتغمنا تخيل أرستي عيزة غريبة زلهم أب سدات ناي منبار ويدما فلاي دما معبول عالم كتنبر كلها حدا تزبرت أك ألسي ويكا أجم كتمكتو زلا كان تايو ندحريلنا صموايو مخنياتو أب تزعبنا له حبرتسب بيمانا بتأجامنا ቋንቋና ዝዛረቡ ንዓና ዝመስሉ ብቐሊል ኢና ንረክብ ከነማርፅ ጥራይ ኸማን ዘለና ኣብ ምዕቡል ዓለም ወይ ከዓ ብሓፈሻ ድማ ካብቲ ትነብረሉ ናብ ስደት ምስ ወፃኻ ኩሉ እዚ ናይ ቋንቋ ፀገም ናይ ባህሊ ፀገም ናይ ሃይማኖት ፀገም ናይ ብዙሕ ፍልልያት ክህሉ ስለ ዝኽእል ከምቲ ንስኻ ትደልዮን ትፈልጦን ንዓኻ ዝኾነልካን ድሌታትካን ምስናትካ ባህግታት ክዋሰብ ዝኽእል ሰብ ብቐሊሉ ክትረክብ ኣይትኽእልን ኢኻ ብፍላይ ድማ ናብ ምዕቡል ዓለም ንነብር ኣብ ገዛና ተዓፂና ካብ ሰብ ንኽንርሕቕ ኣብቲ መጀመርያ ከተባብዓና ዝኽእል ነገራት እውን ኣሎ ብዙሕ ቴክኖሎጂ ኣብ ገዛኻ ምግቢ ኣለካ ገዛ ኣለካ ክዳን ኣለካ ገንዘብ ኣለካ ስራሕ ኣለካ ሰባት ንኸይትረክብ ምክንያት ኣይደልን እየ እንድሕር ኢልካ ክትገድፎ ትኽእል ኢኻ ምስ ሰባት ምርኻብ ግን ዋጋኻ ኣለዎ እዩ ስለዚ እዛ ሎሚ ንሪኣ ነፍስና ንኽንፍትሽ ኢና እዚአን ፀገማት እዚኣተን ሓንቲ ካብአን ጥራይ ዘይኮነ እዘን ምልክታቱን ብዕቱብ ክንሪአን ኣለና እዚ ዓይነት ምልክታት ኣለና ሓደ ሓደገኛ ሕማም ናይ ፅምዋ ኣለና እዚ ሕማም ናይ ፅምዋ ድማ ፅምዋ ጥራይ ኢልና ኢና ንገልፆ ንሕና ብዙሕ ፀገማት ኣብ ሂወትና ኣብ ጥዕናና ኣብ ካልእ መዳይና ክፈጥር ከም ዝኽእል ቸክ ክንገብር ኢና እሞ ብመንፅር ድማ ከነሕውዮ ንኽንብገስ መድሃኒት ንኽትደሊ መጀመርያ ሕማምካ ምፍላጥ ኣድላይ እዩ ስለዚ ሕማም እንተለና ክንፍትሽ ኢና ነብስና ሰናይ ምክርታል ይግበረልና ክሳብ መወዳእታ ብፍላይ ራብዓይትን ሓምሸይትን ሻድሸይትን ሻብዓይትን ኣገደስቲ ነጥብታት እየን ስለዚ ነትየን ቅድም ዝሰማዕኩም ንዓን ክሰምዑ ኢለ ድሕሪ ገይረን ዘለኹ ናምበር ዋን ፅምዋ ከም ዘለካ ንክትፈልጥ ቀዳመይቲ ነጥቢ are your friends only lonely መብዛሕትኡ ግዜ ፅምዋ ዝህልወካ የዕሩኽ መሓዙት ምዘይህልወና እዩ ዝመስለና and that's where the problem is ምናልባት መሓዙት ዕሩኽ ክህልውና ክእሉ እዮም እቲ ሕቶ ግን ከመይ ዓይነት መሓዙት ወይ ዕሩኽ እዩ ዘለካ ወይ ዘለኪ ነዚ ክንርኢ ኢና loneliness could be contagious according to research when one person feels lonely the negative emotion can spread to others increasing everyone's risk of feeling of loneliness ስለዚ ፅምዋ በይንኻ ምህላው ጥራይ ማለት ኣይኮነን ሕማም ፅምዋ ንብሎ ዘለና ሰባት ኣብ ዙርያኻ ዘለዉ እንተኾነ እቶም ኣብ ዙርያኻ ዘለዉ ሰባት እውን በዚ ሕማም ዝተለኽፉ ዝኾኑ ሕማም ፅምዋ ዝስምዖም እንተኮይኑ ቀጥታ እቲ ናቶም ኣሉታዊ ስምዒታት ናባኻ ክሰግር ካብ ሰብ ናብ ሰብ ናይ ምዝጋር ዝለዓለ ሓይሊ ዘለዎ እዩ ይብለና ብዙሕ መፅናዕትታት ስለዚ እቲ ፅምዋ ዝበሃል ሰብ ምስ ሰባት ኮይንካ እውን ትፅምዎ ክኸውን ይኽእል እዩ ንበይንኻ ጥራይ ዘይኮነስ ኣብ ዙርያኻ ሰባት ዘለዎም ግን ከማኻ በቲ ሕማም ዝተበልዑ እንድሕር ኮይኖም መሊሶም ናብቲ ሕማም ዝእትውካ እምበር ካብኡ ዘውፅኡካ ኣይኮኑን ስለዚ ምስ ሰብ ምርኻብካ ጥራይ መድሃኒት ናይ ፅምዋ ከም ዘይኮነ ከነስተውዕል ኢለ ብቕድሚት ኣምጥያ ዘለኹ so while we associate loneliness with being alone this isn't always the case ስለዚ ፅምዋ በይንኻ ምዃን ኣብ ብሕትኻ ምዃን ጥራይ ክመስለና ኢልና እኳ ንሓስቦ እንተኾነ እዚ ግን ኩሉ ግዜ ኣይኮነን ምስ ሰባት ከለኻ እውን ፅምዋ ክስማዓካ ክእል እዩ ብፅምዋ ብፍላይ ድማ ኣመና ኣሉታዊ ኣተሓሳስባ ዘለዎም ፅምዋ ዘለዎም ፅቡቕ ሕጉስ ሂወት ሕጉስ ኣተሓሳስባ ናባኻ ክሕልፉ ዘይክእሉ ሰባት ተለካ ብቐሊሉ ክትጥቅዓሉ ትኽእል ሕማም እውን እዩ እንታይ ዝብል ኣዘራርባ ኣሎ ወይ ብሂል ኣሎ misery loves company ይብሉ እንታይ ማለት እዩ ሕማቕ መንፈስ ሽግር ወይ ከዓ መምራርቲ ዘማርር ሰብሲ መማረርቲ ይደሊ ንማለቶም እዩ ዘማርር ሰብ ኩሉ ግዜ ምስኡ ኮይኑ ዘማርር ሰብ ስለ ዝደሊ ቀልጢፉ ኣብቲ ናቱ መንፈስ ዝእትወካ ነቲ ናቱ ፀገም ዘስክረልካ ስለዚ ምስ ሰባት ምህላውና ጥራይ ዘይኮነስ በይንና ምህላውና ጥራይ ዘይኮነስ ምስ ሰብ ከለና እውን ክንጥቃዕ ከም ንኽእል ቸክ ንክንገብር እየ ቀዳመይቲ ገይርያ ዘለኹ ናምበር 2 do you watch TV too much obviously ፅምዋ ዘለዎ ሰብ ወይ ከዓ ኣብ ፅሞና ዘለና ሰባት ሓንቲ ካብቲ ፍሉይ ምልክት ክንሪኣ ንኽእል እንታይ እዩ ቴሌቭዥን ምርኣይ ቴሌቭዥን ክብል ከለኹ ሕጂ ቴሌቭዥን ኣይርኢነ እዩ ዝብለኒ ሰብ ፌስቡክ ከትርኢ ዶ ኢንስታግራም ከትርኢ ዶ ዩቱብ ከትርኢ ዶ ስለዚ ኣብ ቴሌቭዥን እንታይ ኢኻ ትርኢ ብዙሕ ግዜ ፊልም ኢኻ ትርኢ ወይ መደባት ኢኻ ትርኢ ልክ ኣብ በዓል ዩቱብ ድማ the same behavior ተርኢ ተኮይንካ ሓደ ዓይነት እዩ ዝኸውን ስለዚ ብዙሕ ፊልም ምርኣይ ብዙሕ ቲቪ ምርኣይ ብዙሕ ሶሻል ሚድያ ምጥቃም እዚ
ملكتنا تكخوني خيليو so كلاتنا أبز جزيزي تلفزيون زيري سوشيال ميديا زي تكام فيسبوك ويوتيوب زيري بزح يلان كنبل نخلنا كله غل يوم جن بزح سبي تكماليزي صبغ نجار ونا اللوي بزح صبغ نجار اللو ترى يا بي زادلي أتقى مخان كنا من تاجزين أم من تا عينتن لذي أبت صبغ نجار تزجرم بيوتيوب يجي زي تعدنا فلتة تيزلو أبت صبغ نجار جن بزح زي كتتفاي تخلني خا كوميوتا سرار هنا علم أبتلتت أبتمرتي أبعبيت ساعات نعرف اللي فكاخت موتي خدلي I'm sorry, this is the reality. 1 second. Sorry, just give me 1 sec. Good. So, دايما مالتي أبتصبغ نجار أب يوتيوب كين كانت مهاركا نفلتك نزا فيديو زي أكلت 5 سمعك بقى رسخت كوسيس دلي بنصارو فيلم خطرها 3 ساعات easily يخيد مالتي. So, أبي الله نفسها مفتاش كفال نايزا حتى كم نايزا فيديو يلومي. A study found that there is a correlation between feeling lonely and a tendency to binge watch television series. لذي حدا نا يونيفرسيتي نا تكساس جبر مستعتي انتاي رقيبو صموا زلوم سباتن بزح تلفزيون بزح فيلمتات بزح كمو نجرات ناي مهلاخن قطع زمدنا كر يوترايوم ስለዚህ ቶም ጽሟ ቴሌቪዥን ምርኣይ ጽሟ ለካነ ማለት ኣይኮንኩን እንታይ ግን ጽሟ ዘሎም ሰባት ብዙሕ ግዜ ኣብ መጽናዕት እንታይ ረኺቦም ቴሌቪዥን በብዝሕ ግዜ ብዙሕ ሰዓታት ኣብ ቴሌቪዥን ኣብ ፊልምታት ከም ዝሕልፉ ረኺቦም ስለዚ ነፍስና ንኽንፍትሽ ቴሌቪዥን ዝርኢ ኩሉ ከምዚ ወይ ከምዚ ንማለት ዘይኮነ ነፍስና ቀጥታ ንምፍታሽን እቲ ሓቀኛ ፀገምና ንምልላይን እምበር ንመፍረዲ ከይንጥቀመሉ This intention is often to distract ourselves from the loneliness and to make ourselves happy without putting any special effort. ስለዚህ ዕላማ እንታይ እዩ ፊልም ገለ ክንርኢ ከለና ሓንጎልና ካብቲ ዘለና ጽሟ ንኽንረስዖ ካብቲ ዘለና ስምዒት ንኸነውፅኦ እዩ ጽቡቕ እውን እዩ እንተበዚሑ ግን ኣብ መጠን ብዙሕ ዝረኣናሉ መጠኑ ካብ ነፍስና ንኹብልል ከም ዘለና ስለዝፈልጥ ነፍስና ብመጠኑ ድማ መሊሱ ጭንቀት ክስምዓና እዩ መሊስና ካብ ሰብ ክንፀድ ኢና ኩሉ ግዜ ድማ ካብ ጽሟ ንኽትወፅእ እንታይ ክትገብር ዘለካ ክትሰርሕ ዘለካ ሓፊልካ ክትወፅእ ኣለካ ነፍስኻ ክትዕፀብ ክዳንካ ተኸዲንካ ደገ ወፂኻ ምስ ሰብ ክትራኸብ ወይ ንፋስ ክትወስድ ወይ ድማ ፍሉይ ኢቨንት ሆቢ ክትገብር ክትጎይ ካልእ ነገራት ንኸይትገብር ኣብ ቴሌቪዥን ተሓቢእካ ክትሕልፎ ክትፍትን ከለኻ ንግዚኡ ካብ ነፍስኻ ክትኩብልል ትኽእል ኢኻ ተመሊሱ ግን ዓብዩ ትፀገም ክመፀካ ምዃኑ ምስትባህለ የድሊ number 3 do you try to medicate yourself yes ኣብዚያ ንራእያ ተፀገምች ነፍስኻ ፀገማትካ ባዕልኻ ክትፈትሕ ኢኻ ትፍትን ዘለኻ ቴሌቪዥን ምርኣይ ዲኻ ነገር ካብ ሰባት ኣሊኻ በይንኻ ሂወትካ ካብ በይንኻ ነፍስኻ ከተዘናግዓ ምፍታን እዩ ዕላማ እዚ እቲ መጀመሪ እዩ ቀፂልካ ናበይኻ ትኸይድ ሓደ psychocentral ዝተባህለ እንታይ ብላልና ኣሎ having a crippling reliance on substance can stem from feeling of isolation depression and anxiety so መጀመርያ ብቴሌቪዥናትን ገለን ምስ ፈተንካ ተሓጎስ ብክትረኽቦ ምሳኣንካ ሽዑ እንታይ ክትገብር ደሊ ኣብ ሓሽሽ ድዩ ኣብ ካልእ ወልፍታት ኣብ ካልእ ነቲ ግዝያዊ ሓጎስ ክፈጥሩልካ ዝኽእሉ ኣብ ፖርኖግራፊ ድዩ ኣብ ካልእ ነገር ክትከይድ ትፍትን በዚ ጌርካ ነፍሰይ ይሕዊ ኣለኹ ካብ ሰብ ከይትፀበኹን ነፍሰይ ከግሕጉሳየ ክትብል ኣብ ዝገደደ ዓዘቕቲ ፀገም ትኣቱ ማለት እዩ and this is because people search for something to ease the pain or lighten the burden ስለዚ እቲ ቀንዲ ዕላማ ኣብዚ ሕጂ ነፍስኻ ምሕዋይ ወይ ከዓ ነፍስኻ ምክልኻል ካብቲ ፅሟን ካብቲ ሽግርን ካብቲ ሕማቅ ቃንዛ ንምውፃእ ንኽብል ግዝያዊ ሓጎስ ክፈጥረሉ ዝኽእል ዝተፈላለየ ክባላሓት ይጅምር እዚ ነገር እዚ ግን ንግዚኡ መፍትሒ ዝባካ ዘሎ ይመስለካ እምበር መሊሱ ኣብ ሕማቅ ሽግር እዩ ዝእትወካ self medicating is a method to handle those feelings unfortunately this is often leads to more isolation and negative feeling in the long run ስለዚ እዚ ኣገባብ እዚ ተሓቢካ ብትገብሮ ነፍስኻ ክትሕውያ ምፍታን መሊሱ ኣብ ፀገም ክእቱ እምበር ነዊሕ ዝቕፅል መፍትሒ ክኾነና ኣይክእልኒ ንነዊሕ ዝቕፅል መፍትሒ ስጉምቲ ወሲድና ደገ ወፂና ነቲ ነፍስ ሂወትና ካብ ጽሟ ካብ ብሕታውነት ወፂና በይና ምዃን ሕማቕ ማለት ኣይኮንኩን ግን ኣመና ክበዝሕ ከሎ ኢና ንዛረብ ዘለና so number 4 ርባዕተን ሪና do you take long hot shower ከምውን ካልእ ኣብ ገዛና እንዲና ተሓቢና ዘለና ሕጂ እውን ብንነፍስና ንምዝንጋዕ ንጥቀመሉ ብልሒ ክኸውን ይኽእል እዩ እንታይ ስኻ ንነዊሕ ዝወስድ ውዑይ ሻወር ወይ ከዓ ባፍ ማይ መሊእኻ ኣፀባቢቕካ እውን ነዊሕ ሰዓታት ሰዓት 2 ሰዓት 3 ሰዓት ኣብኡ ትገብር ትኮይንካ እዚ እውን ምልክት ናይ ጽሟ ክኸውን ይኽእል እዩ again ኣብዚ እንታይ ኢና ንብል ዘለና ከተስዕሉ ኣለኩም ነዊሕ ሻወር ምውሳድ ምልክት ናይ ጽሟ እዩ ኣይኮንናን ንብል ዘለና ኣስተውዕሉ ምክንያቱ ጌጋ ሓበሬታ ወሲድኩም ኣብ ካልእ ፀገም ከይታቱ
نوح شاور موساد حد صبغ نجاري كاب جزينا بجزي تسكب لك ريلاكس كبر كتجبر زلك زحق سكا بحرون كون خلي انتينا نزل ناقل ازي كم معبي نخين تكملي so هذا مثلا حتى كتشن 4 تاريخي found that people who were lonely more likely to take long hot shower which made them feel better so ازي مثلا حتى تاريخي ጽምዋ ዘለዎም ናይ ነዊሕ ጽምዋ ዘለዎም ሰባሲ በብዝሒ ነዊሕን ውዑይ ሻወርን ክወስዱ ወይ ከዓ ባታት እዮም ነዊሕ ሰዓታት ክገብሩ ከም ዝመርፁን ከምኡ ከም ዝገብሩን እዚ ድማ ካብቲ ዝነበርዎ ስምዒት ንግዚኡ ረሊፍ ወይ ከዓ ዕረፍቲ ከም ዝቦም ሪላክስ ከም ዝገብሮም የርኢ እቲ ሪዝን ድማ ብለና ኣሎ መብዛሕትኡ ግዜ ምስ ሰባት ክንራኸብ ወይ ከዓ ምስ ካልኦት ጥዑያት ሰባት ተራኺብና ክንዕልል ከለና warmth ወይ ከዓ ከምዚ ጽቡቕ ዝኾነ ስምዒት ይዝበና warmth እንታይ ምዃኑ ብታሕቲ ፊድባክ ካቡኒ ስለዚ እንታይ ይስምዓና ጽቡቕ ዝኾነ ፊሊንግ ስለ ዝስምዓና ልክዕ እቲ ጽቡቕ ዝኾነ ስምዒት ዝስምዓና ድማ ካብቲ ሻወር ክንወስድ ከለና ንዑ ዝመስል ይስምዓና ስለዚ እቲ ሻወር ንኣትወሲ ከም ዝምሰል ተራኺብና ተሓጒስና ንወፅእ ዘለና ከምኡ ስምዒት ንኽፈጠረልና ኢልና ኢና ከይተረዳእና ብዙሕ ክንገብሮ ንፍትን ይብለና ስለዚ ሕማቕ ማለት ኣይኮነን ነዊሕ ሻወር ግን እሱ ከም መድሃኒት ናይ ጽምዋ እንጥቀመሉ እንተለና እውን ንነዊሕ ክቕፅል ዝኽእል መፍትሒ ይኮነን እቲ መፍትሒ ንሱ ክህሉ ኣለዎ ኣብ ልዕሊኡ ግን እቲ ካልእ ነገራት ክንገብሮ ዘለና ክንገብር ኣለና but keep in mind just because you enjoy taking long hot relaxing shower it doesn't mean you're ስለዚ ነዊሕ ሻወር ምውሳድ ቃል ብቓሉ ናይ ጽምዋ ምልክት ማለትና ኣይኮናን እንታይ ዳ እቶም ጽምዋ ዘለዎም ሰባት ነዚ ባህሪ እዚ እውን የንፀባርቑ እዮም ኢና ንብል ዘለና ነፍስና ንኽንፍትሽ ንኽሕግዘና እዩ ድማ ተቐንዲ ምኽሪ እዚ number 5 you have symptoms of depression ምልክታት ናይ ዲፕሬሽን ወይ ድማ ብርቱዕ ደረጃ ናይ ፀቕጢ እውን ክህልወና ይኽእል እዩ ኦኬ ኣብዚኣ ንፀርጢ ክትኮነልና እዚ ፀቕጢ ብርቱዕ ፀቕጢ ንብሎ ዘለና ወይ ዲፕሬሽን ናይ ዲፕሬሽን ትግርኛ ቃል ተለና እውን ኣብ ታሕቲ ሰባት ንኽፈልጥዋ ፕሊስ ኣነ እውን ናይ ሕፅረት ናይ ትግርኛ ኣለኒ እዩ ዝፈልጦ ኣለኒ ግን ብዙ ዘይፈልጦ ድማ ኣለኒ ስለዚ ኣብ ታሕቲ እቶም ኪላታት ናይ ትግርኛ ሃቡና ይኹም ሰባት ካብኡ እውን ስለ ዝመሃሩ እዚ ኣብ መንጎ ዲፕሬሽንን ኣብ መንጎ ጽምዋን ፍልልይ ኣሎ እዩ ሓደ እዮም ንብል የለና ግን ምልክታት ናቶም ከዓ ዝራኸቡ ኣለዉ ማለት እዩ እዚ ድማ ሓደ ነቲ ሓደ ድማ ይፀልዎ እዩ ዲፕሬሽን ዘለዎ ሰብ ኣብ ጽምዋ ንኽኣቱ ተኽእሎ ኣለዎ ብርቱዕ ጽምዋ ድማ ናብ ዲፕሬሽን ክወስደካ ክልቲኦም ዝተናኽፍ ቦታታት ኣለዎም እዩ ሓደ ናብቲ ሓደ ክወስደካ እውን ይኽእል እዩ መፍትሒ ተዘይጌርናሉ ንማለትና እዩ so people who are depressed feel worthless hopeless and tend to lose interest in daily activities so እዚ ብርቱዕ level depression ወይ ከዓ ፀቕጢ ንብሎ ዘለና እንታይ ዝገብረካ መብዛሕትኡ ግዜ ክብሪ ናይ ነፍስኻ ከም ተጉድል ተስፋ ከም ትቆርፅ ዝገብረካ ከምኡውን ኣብ መዓልታዊ ንጥፈታት ናይ ህይወት ንኽትዋሳእ ተንሲኻ ስፖርት ክትገብር ተንሲኻ ምስ ሰብ ክትራኸብ ፅቡቕ ክዳን ክትክደን ነፍስኻ ክትኣሊ ገለመለ እዚኣቶም ከም ትፀልኦም ይገብረካ ስለዚ ክትሕባእ ነዚኦም ተፀሊእካ ኸ ነፍስኻ ክትከናኸን ፅቡቕ ነገር ንክትገብር ደገ ወፂኻ ምስ ሰብ ክትራኸብ ነዚ ተፀሊእኻ ኣብ ገዛኻ ትሕባእ ውፅኢት ናቱ ድማ ጽምዋ ይመፀካ ማለት ስለዚ ኣብዚ ዘሎ እቲ ኮኔክሽን ናቶም ምስትውዓል የድልየካ እዚ ኣመነ ጽምዋ ናበይ ገፁ ክወስደካ ከም ዝኽእል ከተስተብህልለኪ ክንደይ ሰባት ኣለኹም እዚ ፀገም ዝስማዓኩም ብብዙሕ መንገዲ እውን ትረኽቡን ኢኹም ኣጆኹም ድማ ነዚ መድሃኒት ክኸውን ዝኽእል ብዙ ቪድዮታት ገይረ ኣለኹ ከይድኩም ራእይዎ ካብ ጽሞና ከመይ ጌርካ ትወፅእ ምናልባት ክውስኸልኩም ተደሊኹም እውን ኣብ ፊድባክ ፀሓፉለይ እምበር ገይረ ኣለኹ እየ ቅድሚ ሕጂ እውን so this may also coincide with the sleep changes ከምኡ እውን እዚ ዓይነት ምልክት እዚ ምስ ናይ ድቃስ ምቅያራት ወይ ለውጢ እውን ክትሓዝ ዝኽእል እንታይ እዩ ከዓ sleeping too little or too much ወይ ኣዝዩ ውሑድ ድቃስ ምድቃስ ወይ ድማ ኣዝዩ ብዙሕ ድቃስ ምድቃስ ክኸውን ይኽእል ካብ ሰብ ናብ ሰብ ማለት እዩ ስለዚ lack of energy and lack of energy ከምኡ እውን ሓይሊ ዘይህልወካ በቃ ዝኾነ ነገር ክትገብር ዘይትኽእል ስልቹ ክትከውን ምኻል እውን ክረአ ይኽእል እዩ ከምኡ እውን furthermore depression can also cause physical symptoms such as ከምኡ እውን እዚ ዲፕሬሽን ወይ ፀቕጢ እንታይ ዓይነት ምልክት ክህልዎ ይኽእል ቃንዛታት ግን ክትገልፆም ዘይትኽእል ቃንዛታት ኣበይ ሕማቅ ካሎ ይትፈልጥኒ ግን ቃንዛ ዝስማዓካ እሱ ምልክት ናይ ዲፕሬሽን እዩ ስለዚ ኣብ ኣካላትካ ገለ ነገር ይሕማቅ ካሎ ግን ኣበይ እዩ ዘሎ እንታይ እዩ ግን ክትፈልጦ ዘይትኽእል ተኮይንካ እውን ዲፕሬሽን ክኸውን ይኽእል እዩ ከምኡ እውን pain and appetite loss ከም ቃንዛ ዝስማዓካ ሸውሓት ናይ ዝኾነ ነገር ክትስእን ከለኻ ወላ ናይ መግብን ናይ ካልእ ከምኡ እውን ናይ ሚዛንካ ምልዋጥ ኣመና ሚዛን ምጉዳል ክኸውን ይኽእል
ኣመና ሚዛን ምውሳኽ እውን ክኸውን ይኽእል ስለዚ ብዙሕ ምልክታት ክህልዎ ይኽእል ኣስተቢልና እዚ ዲፕሬሽን ዝበሃል ምልክት ናይ ካብ ፀቕጢ ካብ ፅምዋ ዝመፅእ ክኸውን ይኽእል ወይ ድማ እዚ ድማ ፅምዋ ከስዕብ ይኽእል ፅምዋ ድማ ናብዚ ክወስደና ይኽእል እዚ ኣስተውዒልና ክንሪኦ በትሕትና ይሓትት ማለት እዩ እዚ ዝስምዓና እንተሎ ድማ ቀጥታ ናብ ክኢላ ከይድኩም ዲፕሬሽን ዝበሃል ሓደ ካብቲ ሓደገኛ ሕማም እዩ ፅምዋ እውን ሓደ ሓደገኛ ሕማም ናብ ካልእ ሕማማት ክኸይድ ዝኽእል እዩ ስለዚ ዕሽሽ ኢልና ክንሪኦ ይግባአናን ክኢላዊ ሓገዝ ንሕና እውን ዝከኣለና ኣበርክቶ ክንገብር ኣለና ነቲ ሂወትና ንምቕያር በመጋግባና ምስ ሰባት ኮኔክት ምግባር ፃዕሪ ብምግባር ካብቲ ዘለና ፅምዋ ንክንወፅእ ምክንያቱ እሱ እውን ዓብይ ደገፍ ክገብር ስለ ዝኽእል ቁፅሪ 6 your immune system is down ከምኡ ድማ ድኻምነት ናይ ስርዓተ ምክልኻል ናይ ኣካላትና ብርቱዓት ፖሊስ ኣለዎ እዩ ንዝኾነ ሕማም ዝከላኸሉ ፃዕዱ ዋህያታት ደም ንብሎ ኣለና ስለዚ ብርቱዕ ሲስተም ኣለዎ ሕማማት ንክከላኸል ዝኽእል ፅምዋ ካብ ሰብ ጥራይ ኣይኮነን ዘገልለና እንታይ ዳ ንነፍስና እውን ካብቲ ዝግባእ ስርሑ ብፍላይ እቲ ስርዓተ ምክልኻል ናትና ከም ዝደክም ይገብሮ So, physical isolation and loneliness have also been linked to immune system problems. ስለዚ እዚ ኣካላዊ ፅምዋ ከምኡውን ካብ ሰባት ምንፃል እንታይ ክፈጥር ይኽእል ብለና ኣሎ ናይ ስርዓተ ምክልኻል ኣካላትና ፀገም ክፈጥር ይኽእል ማለት እዩ so ሓደ UCLA ዝበሃል ዩኒቨርሲቲ ዝገበሮ መፅናዕቲ እንታይ ብለና ኣሎ the immune system shifts to in lonelier people focusing on a bacteria rather than viruses ስለዚ ኣብ ገለ ሓደ መፅናዕቲ ዝተራእየ ድማ እቲ ስርዓተ ምክልኻል ናይ ኣካላትና እንታይ ክገብር ተራእዩ ኣብ ባክቴርያ ጥራይ ብባክቴርያ ዝመፁ ጥራይ ፎከስ ክገብር ነቶም ናይ ቫይረስስ ድማ ቁሩብ ካብኦም ክዝንግዕ ተራእዩ እዚ ድማ እንታይ የስዕብ this leads to lonely people getting sick easier and more often so it's totally worth ስለዚ እቶም ሰባት እዚኣቶም ብቐሊሉ ናይ ብቫይረስ ዝመፁ ሕማማት ብቐሊሉ ክጥቅዑን ብዙሕ ግዜ ክሓሙን ናይ ሕማም ችግራት ከጋጥሞምን ተራእዮም እቶም ፅምዋ ዘለዎም ሰባት ስለዚ ካብ መጠን ንላዕሊ ኣገዳሲ እዩ ነዚ ፅምዋ እዚ መኪትና ካብኡ ክንወፅእ ምክንያቱ ካልእ ሳዕቤናቱ ብዙሕ ክኾኑ ስለ ዝኽእሉ ናይ መወዳእታ ድማ there is also a shopping lot so ናይ shopping ወይ ከዓ ናይ ምዕዳግ ናይ ምግዛእ ሕማም እውን ከስዕበልና ይኽእል እዩ A study found that lonely people often accumulate possessions and focus on material things to make them feel better. So, ፅምዋ ዘለዎም ሰባት ዕዳጋ ከይዶም ነገራት ብዙሕ ዘድልዮምን ዘየድልዮምን ናይ ምዕዳግ ባህሪ የርዮም ንግዚኡ ሓጎስ ስለ ዝፈጥረሎም again ናይ ኣቋራጭ ሓጎስ ወይ ከዓ ንግዚኡ ሓጎስ ስለ ዝፈጥረሎም ብዙሕ ወፃኢታት ክገብሩ ብዙሕ ታሽሙ ክገብሩ ትርዮም ኣብ መወዳእታ ግን እቲ ፀገም ካብ ውሽጢ ክሳብ ዘይፈታሕካዮ በዚታት ክትብድሆ ኣይትኽእልን ኢኻ shopping is used as an attempt to find the one missing slice of happiness ስለዚ እታ ዝጎደለትካ ሓጎስ ብምዕዳግ ብምግዛእ ከተምፅኦ ትፍትን ሓደገኛ ክፋሉ ድማ ተለቂሕካ ብክሬዲት ካርድ ገለ ትገዝኦ ተለኻ እዚ ካልእ ብርቱዕ ሕማም ከስዕበልካ እምበር መፍትሒ ክኾነካ ኣይክእልኒ so if you think that you might be suffering from that here so ሓንቲ ብዙሕ መፍትሒታት እውን ክህልዎ ይኽእል እዩ መፍትሒ ትደልዩ እንድሕር ኮይንኩም suggest ትግበሩኒ ንመፍትሒ ክኾነና ዝኽእል ሓበሬታታት ከስዕበልኩም ይኽእል እየ ንሎሚ ግን እዚኣ ንሪኣ ዘለና ሓንቲ ኣገዳሲት ኣርእስቲ እያ I hope ኣብ ጉዕዞ ሂወትና ኣስተውዒልና ክንርዮ ምናልባት ፅምዋ ዝስማዓኩም ተኮይኑ እዚ ምልክታት እዚ ርኢኹም ዝግባእ ምሱ መፍትሒ ክኸውን እዩ ዝበልኩሞ ከተዘውትሩ ካብ ወፃኢ ድማ ኩሉ ዝግባኣኩም ክትገብሩ ብትሕትና ሓተኩም እዛ ቪድዮ እዚኣ ንብዙሓት ሰባት ክትጠቅም ስለ ትኽእል ሼር ግበርዋ ላይክ ባተን ህረሙላ ከምኡ ድማ ናትኩም ፊድባክ ናትኩም ርእቶ ናትኩም ሓሳብ ኣብ ኮሜንት ሴክሽን ክፅበየኩም እየ ከም ወትሩ ኣብ ሓፂር ግዜ ክሳብ ምራኸብ ድሓን ኩኑ ብለኩም ሰሰናዩ ቻው